ضوء القمر مع الله عند هزيم الرعود ولمع البروق ودفء المطر. الله في لألآت النجوم وحك الغيوم وضوء القمر مع الله. بسم الله والحمد لله والصلاة والسلام على رسول الله وعلى آله وصحبه ومن والاه. ክቡራት ተዓዘብቲ፣ ሰላሙ ዓለይኩም ወረሕመቱላሂ ወበረካቱ። ሎም መዓልቲ እውን ሓድሽ ኣርእስቲ ሒዝና ኣለና ኣብዚ መዓላህ ዝብል ወይ ምስ ኣላህ ስብሓነሁ ወተዓላ። ምስ ጎይታ ክትከውን ኩሉ ግዜ ጽቡቕ እዩ። ርክባትካ ክተርር ኣድላይ እዩ። እሞ ሓደ ካብቲ ምስ ጎይታ ምስ ኣላህ ስብሓነሁ ወተዓላ ትኾነሉ እዋናት እስትቕፋር ክትገብር ከለኻ፣ ፈተኩኑ መዓ ኣላህ ፊል እስትቕፋር። እስትቕፋር ማለት እንታይ እዩ? ካብ ኣላህ ስብሓነሁ ወተዓላ ምሕረት ክትሓትት፣ ምሕረት ሕተት ክትበሃል እንከለኻ እውን ምሕረት ትሓትት ኣለኻ። እዚ ሕጂ ክልተ ዓይነት ዒባዳ ኣለዎ ማለት እዩ። ሓደ ዒባዳ ናይ ዚክር ክኸውን ከሎ፣ እቲ ሓደ ድማ ዒባዳ ናይ መስኣላ ክኸውን ማለት እዩ። ካብ ኣላህ ስብሓነሁ ወተዓላ መስኣላ ትሓትት ኣለኻ፣ ሕቶኻ ምሕረት ክወርደካ ካብ ኣላህ ስብሓነሁ ወተዓላ ትሓትት። ኣብ ርእሲኡ እውን ኣብኡ ከለኻ ጥራይ ኣስተግፊሩላህ፣ ኣስተግፊሩላህ፣ ኣስተግፊሩላህ ክትብል ከለኻ፣ እዚ ኣብ ጸብጻብ ይኣትወልካ ማለት እዩ። ዒባዳ ትገብር ኣለኻ ማለት እዩ። ሊላህ ጥራይ ንኣላህ ትምጉስ ኣለኻ፣ ንኣላህ ምሕረተኛ ከም ምዃኑ ፈሊጥካ ምሕረት ትሓትት ኣለኻ። እሞ እዚ ሓደ ካብቲ ናይ ኣዝካር ይኾነልካ ማለት እዩ። ስለዚ ምስ ጎይታ ምስ ኣላህ ስብሓነሁ ወተዓላ እስትቕፋር ክንርስዕ የብልናን። فقلت استغفروا ربكم إنه كان غفارا يرسل السماء عليكم مدرارا ويمددكم بأموال وبنين ويجعل لكم جنات ويجعل لكم أنهارا። ካብዛ ኣያ እዚኣ እውን ተበጊሶም ኣልሓሰን ኣልበስሪ ሓደ ሰብ መጺኡ፣ ያ ሸይኽና፣ ኣንታ ሸኽ፣ ኣነስ ውላድ ስኢነ ኢሉ ምስ ጠርዐ፣ እስትቕፋር ኣብዝሕ፣ እስትቕፋር ግበር ይብልዎ ማለት እዩ። ካልእ መጺኡ እውን፣ ኣንታ ሸኽና፣ ዓድና ማይ ተሳኢኑ፣ ድርቂ ኮይኑ ኢሉ ምስ ተዛረቦ እሞ፣ ዱዓ የድልየና ኣሎ ምስ በሎ፣ ዱዓ ግበሩ ኢሉ ኣየፋነዎን ወይ ከዓ ዱዓ ይገበሩ። እንታይ ደኣ ኢልዎ? እስትቕፋር ግበሩ ኢኹም። ምስ ጎይታ፣ ምስ ኣላህ ስብሓነሁ ወተዓላ ብእስትቕፋር ርክብ ግበሩ፣ ምስ ኣላህ ስብሓነሁ ወተዓላ ብእስትቕፋር ተራኸቡ። ሕጂ ሳልሰይቲ እውን፣ ሳልሳይ እውን መጺኡ ናይ ድኽነት፣ ናይ ሽግር ናቱ እውን ሓቲቱ ማለት እዩ። ኣነ እውን እዚ ጓኒፉኒ ምስ በለ እስትቕፋር ግበር ኢሎሞ። እሞ ንኹሎም ተፈላለየ እናሓተቱ እንከለዉ፣ እንሀልካ ደኣሲ ሓደ ካብቶም ምስኡ ኮፍ ኢሉ ነበረ፣ ያ ኣንታ ሸኽና፣ እንታይ ኾንካ ደኣ ንኹሎም እስትቕፋር ጥራይ ግበሩ ትብሎም? እቲ ናይ ጉዳይ ናይ ማይ፣ ናይ ደርቂ ሓቲቱ፣ እቲ ድማ ናይ ስእነት፣ እቲ ናይ ውላድ ሓቲቱ እሞ ንኹሎም ሓንቲ መልሲ፣ ሓንቲ ኢጃባ፣ ሓንቲ ፈውሲ ሂብካዮም። እንታይ ስለ ዝኾነ እዩ? ኢሉ ምስ ሓተቶም፣ እቲ ደረሳ ምስኦም ዝነበረ፣ እስኻ ቁርኣን እንተ ደኣ ምልስ ኢልካ፣ ኣብ ቁርኣን ተባህለ ዶ ይሰማዕካን ኢኻ? ኑሕ ዓለይሂ ሰላም ንህዝቡ እንታይ ኢልዎ? فقلت استغفروا ربكم إنه كان غفارا يرسل السماء عليكم مدرارا። يرسل السماء ማለት ሰማይ ማይ ክበዝሕ ማለት እዩ። ويمددكم بأموال፣ ነልካ ደኣሲ أموال وبنين፣ ውላድ ይኹን ማል ይኹን እውን ኣላህ ስብሓነሁ ወተዓላ ክበኩም ኢልዎም እንድዩ። እሞ መዓስ እዩ? فقلت استغفروا ربكم። እስትቕፋር እንተ ደኣ ጌርካ፣ ምስ ጎይታ ምስ ኣላህ ስብሓነሁ ወተዓላ ብእስትቕፋር እንተ ደኣ ተራኺብካ፣ ኣላህ ስብሓነሁ ወተዓላ ክغፍረልካን ክምሕረልካን እዩ ማለት እዩ። والنبي صلى الله عليه وسلم እስትቕፋር እጋደፉ ይነበሩን። إني أستغفر الله في اليوم 70 مرة وفي رواية 100 مرة። ኣብ ሓንቲ መዓልቲ ኣነ እኮ 70 ግዜ ወይ ከዓ 100 ግዜ ኢሎም ነቢ ሰለላሁ ዐለይሂ ወሰለም፣ ኣነ እስትቕፋር ይገብር እየ፣ ምሕረት ይሓትት እየ ካብ ኣላህ ስብሓነሁ ወተዓላ ኢሎም። እዚ እንታይ የርእየካ ማለት እዩ? እቲ እስትቕፋር ዓቢ ኣገዳስነት ከም ዘለዎ። ካብቲ ኣብ መጨረሻ ሱራታት ዝወረደ ናብ ነቢና ሙሓመድ ሰለላሁ ዐለይሂ ወሰለም እውን ሱረቱ ነስር፣ إذا جاء نصر الله والفتح ورأيت الناس يدخلون في دين الله أفواجا فسبح بحمد ربك واستغفره إنه كان توابا። እዘን መጨረሻ ስራሓትካ ኩሉ ስራሕ ክትድምድም ከለኻ እውን ካብ ዒባዳ ኮይኑ ረቢ ዝፈትዎ ነገራት ብምንታይ ክትድምድሞ ኣለካ? ብእስትቕፋር፣ ካብ ኣላህ ስብሓነሁ ወተዓላ ምሕረት ክትሓትት ከለኻ። ስለዚ እቲ እስትቕፋር ንገዛእ ርእሱ፣ ክቡራት ኣሕዋት፣ ዝኸበርክን ኣሓት፣ ዓቢ ኣገዳስነት፣ ዓቢ ኣድላይነት ኣለዎ ማለት እዩ። ክንርስዕ የብልናን። ኩሉ ግዜ ጎይታ ኣላህ ስብሓነሁ ወተዓላ ምእንቲ ምሳና ክኸውን። أسأل الله سبحانه وتعالى أن يكون الله معنا። ጎይታ ምሳና ክኸውን ኩላህና ንረቢ እናለመንኩ በዚ ዘረባ ይዓጹ። والسلام عليكم ورحمة الله وبركاته።